ላይ ክፈጥር ዘይጉቦ በህልልና መንጎ ኤርትራን ትግራይን ህዝብ ነዚህ ህዝብ ፋላሊና ዘል ዕላማ ከፋላሊና ዘይኽል አመንጎና በአውሎ በማሰ በስጋ በአጽኒ በካዳድና በማጋግባ በቅራ በፈኸራ ናይ ባዕሉ ትርጉም ሒዙ ዝመፀ ዘመክሕ ባህሊ ህዚ ኣብ ክልተና ብማዕረ ዝረአየሉ ኣሎ ጽቡቅ እምበኣር ቲ ሓሳብ ካበልዓልካዮ ካብቲ ባህላዊ ጉዳያት ውፅኢልና ስካ ማሰበን ላሌላሌላሌላሌላሌ ብሓንቲ ትግርኛ ብሓንቲ ዘረባ ብሓንቲ ጅቦ ዲዓበናን ብሓንቲ ፀባ ብሓንቲ ኣኼባ ዲዓበናን ብሓንቲ ሰብሰባ ኣብ ሓንቲ ኩናት ናይ ነበርና ኣብ ሓንቲ ኩርባባ ኣብ ሓንቲ ደንጎላ እንዳልና ኣብ ሓንቲ ደርባ ከመፈላላይ ድኮይኑ ከምዚ ናይ ለምቕነ ከምዚ ናይ ቀረባ እግዚኣብሔር ናይ መስል ሎምቕነ ክእክባ ክእክባ ክምለስ ናይ መስልቲ ናይ ቀደም ዘረባ ኣስመያና ንጉሎም ካድያ ኣብ ሓንቲ ብመለሊኽ ፀባ ብሓንቲ ትግርኛ ኣብ ሓንቲ ዘረባ ኣብ ሓንቲ ሰብሰባሃ ብሓንቲ ኣኼባ ካብ ኣስመራ ይመስሕሞ የይድረሮ ኣዲስ ኣበባ ፅሪቲ ጨርቂ ነርናና ዘይብላ መልግባ ፅሪቲ ጨርቂ ነርናና ዘይብላ መልግባ ንዓይንዓይ ንበሃል ነርና ዓቐብ ክንዲ ይባ ኣነ ንበሃል ነርና ክንሰብሮ ትሩባ ኣብቲ ሓያል ኩና ናይ ደርጊ ኣብቲ ደንጎላ ደርባ ንፋለጥረ ኮናን ብሓንቲ ዘረባ ብሓንቲ ማዲ ብሓንቲ ኣማጋግባ ፅሪት ክዳንና ዘይብላ መልግባ ክትከብዳት መስሊ እምበረብ ቀረባ ላሌላሌላሌላሌላሌላሌ ብሓንቲ ማሰ ብሓንቲ ኣውሎ በይን ገርዱ ንጉሎም ካዳ ዝዘለሎ በይን ገርዱ ንዓጋመ ዝዘለሎ ኣይ ብፀሮና እንደ ዝመፀ ብተኺሎ ኣይ ብሰንዓፈ ገይር እንዶ ንደንጎሎ ኣይ ብኮኸባይ ገይር እንዶ ንቐልዓት መግዲሎ ኣይ ብማጭዓ ገይር እንዶ ንሰብያ ንበሐሎ ኣብ ብእምባ ሴራ ገይር ደይኮነ ዝኣተወን ወርዓትሎ ናብ ሕምብርቲ ዓጋመ ናወልዋሎ ብሓንቲ ቓላት ብሓንቲ ኽእሎ ብሓንቲ ማሰ ብሓንቲ ኣውሎ ስጋኻ ስጋኻ ክንቀባበሎ ኣብ ሓንቲ መኣደፍቲ ሓንቲ ጥሕሎ ብሓደይ ነበርና ናብ እዋን ተጋድሎ በታኒና ይርከቦ ጸለሎ ብሓንቲ ዘረባ ብሓንቲ ኽእሎ እግዚኣብሔር ዳ ይመስል ሎምቕነ ኸጠቓልሎ ኣቦይ ዝጊልና ይመስል ይኣኽሎ ይኣኽሎ ልቢ ለባ መሲላ ጸለሎ ልቢ ለባ መሲላ ጸለሎ ላሌላሌ ኣቦይ ዝግበለና ይኣኽሎ ኣቦይ ዝግበለና ይኣኽሎ ይኣኽሎ ላሌላሌላሌላሌ ኣንሽቲ ኤርትራ ቅጫን ትቕርባ ኣንሽቲ ትግራይ ቅጫን ትቕርባ ኣብ ርእሲ ቅጫ ማይን ትድርባ ረሲዕና የደ ናይ ትማሊ ዘረባ ላሌላሌላሌላሌላሌላሌላሌላሌ ማሰኛታት ክልተ ትርጉም ዝሓዝ ማሰኛታት ኣሎ ገለገሊኦም ዘጻልእ ቃላት እዮም ዝዛረቡ ዝብትን ቃላት እዮም ዝዛረቡ ዓቕሚ ኣለዎ ማሰኛ ዝነዓቕ ዓቕሚ ይብሉን እንካ ብሬን ተኺልካ ምውጋ ማሰኛ ዘዋግእ ማሰኛ ቁኑዕ እንተኮይኑ ድማ ዝተበተነ ዘረባ ይእክብ እዛ ዘረባ እዚኣ እርግጠኛ ኮይነ ህዘብ ኤርትራ እንተ ትኸይድ መራሕቲ ኤርትራ ይቕበልዋ ህዝቢ ኤርትራ ይቕበልዋ ሰራዊት ኤርትራ ይቕበልዋ ትግራይ እውን ኣይኮነትን እንተ ኢሎም ይኣስሩኒ ኔራ ፀኒሓ ህዝቢ እውን ተስፋ ኣለኒ ክትቅፅል እያ ዝብል ግምት ኣለኒ ናብቲ ንውር ክምለስ ዝብል ግምት ኣለኒ ምክንያቱ እዚ ኣፈናጫ እዚ እዚ ኣፈላላይ እዚ ዝፀንሐ ኣብ ካልእ ጎራብትና ሃገር እውን ዝፀንሐ እዩ ኣባና ምጅማሩ ሓድሽ ነገር ኣይንገብሮን ኣባይ ሓድሽ ነገር ዝገብሮ ግዜ ወሲዱ ህዝቢ ኤርትራ ደላይ ሰላም እዩ ህዝቢ ትግራይ እውን ደላይ ሰላም እዩ ንሕና ንሰላም እንህቦ ዋጋ ልዕሊ ዝተኸፈለ መስዋእቲ ክኸውን ይግባእ ልዕሊ ትኸፊልና ዝበልና መስዋእቲ ክኽፈሎ ዝግባእ ሰላም ሰላም እንተዘይሃልዩ ሓንቲ ሃገር ንዕብት ኣይትውንጨፍ ሰላም እንተዘይሃልዩ ሒዛ ተፀንሐ ተንቆልቁል ሰላም እንተዘይሃልዩ እነን ወድን ይፈላለዩ ሰላም እንተዘይሃልዩ ኣብ መንጎ ኩና ትካላት ይዓኑ ትካላት ክስፋሕፋሕ ዝግባእ ክውስኽ ዝግባእ ዘጥረናዮ ኣብ ትግራይ ትካላት ክዓኑ ዘጥረይዎ ኤርትራ ክዓኑ ይገብር ስለዚ ልዕሊ እቲ ተኸፊሉ ዘሎ መስዋእቲ ንሰላም ቢልዮናት ዶላር ክኽፈል ይግባእ ሰላም እንታይ ሂብካ ትግነ ኣብ ብግዜ ክንትርቶም ከላ እኳ ንጎይታ ኢየሱስ ክርስቶስ ብኢድ ሚካኤል ብሚካኤል ኣማናጅነት ዝተዋሃበ ነገር ኣሎ ንሳይነ ዝፈጠረት ግዜያ ሃበነ ሰላምከ ንፅውእ ስምከ ንላዊነ ሄር ዘእይነውም ትጉህ ሚካኤል ሰላም ጥራ ሃበኒ ሽምካ እናፀዋዕኹ ተመስገናወልኳ ክነብርቲ ኮይነ ሰላም ሃበኒ ልዕሊ ማንም ሰላም ድለ ልዕሊ ማንም